ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ቻይና ንቀርኒ ኣፍሪቃ ፍሉይ ልኡኽ ምምዛዛ፣ ኣሜሪካ ብዛዕባ ሓይልታት ትግራይ ዝሃበቶ መግለጽን ዶክተር ደብረጽዮን ዘርጊሕዎ ዘሎ ጽሑፍን፣ ኣብ ጀርመን ኤርትራዊት ጓል ኣንስተይቲ ተቐቲላ በዓል ቤታ ኣብ ትሕቲ ቀይዲ ምእታዉ፣ ዕጡቕ ጉጅለ ኣልሸባብ ናይ ሚልዮናት ዶላራት ኣጽዋር ምግዝኡን፣ ኣሜሪካ ሃገራዊት ጋንታ ደቂ ኣንስትዮ ማዕረ ክፍሊት ክትወሃብ ምውሳናን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ቻይና ናብቲ ብግጭትን ፖለቲካዊ ዘይምርግጋእን ተዋጢሩ ዝርከብ ዞባ ቀርኒ ኣፍሪቃ ፍሉይ ልኡኽ ምምዛዛ ገሊጻ። ምኩር ዲፕሎማት ዙ ፒንግ ፍሉይ ልኡኽ ቻይና ኣብ ቀርኒ ኣፍሪቃ ኮይኑ ከም ዝተመዘዘ ማዕከን ዜና ሮይተርስ ንሚኒስትሪ ጉዳያት ወጻኢ እታ ሃገር ብምጥቃስ ጸብጺቡ ኣሎ። ዙ ኣብ ቀረባ እዋን ኣምባሳደር ቻይና ኣብ ፓፓው ኒው ጊኒ ኮይኑ ከገልግል ዝጸንሐ ኮይኑ፣ ኣብ ኣሜሪካን ኦሻንያን ኣብ ዝተፈላለየ ጽፍሕታት ሃገሩ ምግልጋሉ ሚኒስትሪ ጉዳያት ወጻኢ ቻይና ሓቢሩ። ሚኒስተር ጉዳያት ወጻኢ ቻይና ዋንግ ዩ ቅድሚ ሒደት ኣዋርሕ ናብ ሃገራት ምብራቕ ኣፍሪቃ ምብጻሕ ኣብ ዘካየደሉ እዋን፣ ሃገሩ ናብቲ ዞባ ፍሉይ ልኡኽ ክትምድብ ምዃና ኣፍሊጡ ነይሩ እዩ። ቤጂን ኣብ ምብራቕ ኣፍሪቃ ሰፊሕ ወተሃደራውን ፖለቲካውን ቁጠባውን ድልየታት ክህልዋ እንከሎ፣ ኣብ ጅቡቲ ዓብዪ መደበር ሓይሊ ባሕሪ እዩ ዘለዋ። ብጀካ እዚ ቻይና ንኢትዮጵያ ሓዊሱ ኣብቲ ዞባ ንዝርከባ ሃገራት ልዑል መጠን ዘለዎ ልቓሕ ኣለቂሓ ኣብተን ሃገራት ዓበይቲ ፕሮጀክታት እያ ተካይድ ዘላ። ኣብ ኢትዮጵያ ዝካየድ ዘሎ ኲናት ሓድሕድ፣ ናይ ደቡብ ሱዳንን ሶማልያን ዘይምርግጋእ፣ ከምኡ ድማ ፖለቲካዊ ቅልውላው ሱዳን ንጸጥታ እቲ ዞባ ፈተንቲ ኮይኖም ዘለዉ ጉዳያት ኮይኖም፣ ኣብ ሃገራት ቀርኒ ኣፍሪቃ ዘሎ ዘይምርግጋእ ዘሻቕለን ሓያላት ሃገራት ድማ ናብቲ ዞባ ፍሉይ ልኡኽ ይልእኻ እየን ዘለዋ። ፍሉይ ልኡኽ ኣሜሪካ ኮይኑ ከገልግል ዝጸንሐ ኣምባሳደር ጀፍሪ ፈልትማን ኣብ ቀረባ እዋን ብኣምባሳደር ዴቪድ ሳተርፊልድ ክትካእ እንከሎ፣ ኣፍሪቃዊ ሕብረት እውን ንፕሬዚደንት ናይጄርያ ነበር ኦሉሳገን ኦባሳንጆ ፍሉይ ልኡኽ እቲ ሕብረት ኣብ ቀርኒ ኣፍሪቃ ገይሩ ብምሻም ነቲ ዞባ ብቕርበት ይከታተሎ እዩ ዘሎ። ኤውሮጳዊ ሕብረትን ሩስያን እውን ናብቲ ዞባ ፍሉይ ልኡኽ መዚዞም እዮም። ኣብ ሃገረ ጀርመን ኣብ ሃምበርግ ኒየንዶርፍ ሓንቲ ኤርትራዊት ጓል ኣንስተይቲ ብዝወረዳ ናይ ካራ መውጋእቲ ህይወታ ከም ዝሰኣነት፣ ኤርትራዊ ወዲ 35 ዓመት መጻምድታ ድማ ኣብ ትሕቲ ቀይዲ ከም ዝኣተወ ማዕከናት ዜና ጀርመን ጸብጺበን። ከም RTL ኒውስ ዝኣመሰላ ማዕከናት ጀርመን ጸብጺበንኦ ከም ዘለዋ ድማ፣ ኣብቲ እቶም መጻምድቲ ዝቕመጡሉ ህንጻ ኣብ መውረዲ ኣስካላ ጎረቤት ደም ከም ዝረኣየ፣ ብቕልጡፍ ንፖሊስ ድሕሪ ምሕባሩ እቲ ጉዳይ ኣብ ኢድ ፖሊስ ከም ዝኣተወ ተገሊጹ ኣሎ። ፖሊስ ኣብቲ ገዛ ኣብ ዝኣተወሉ፣ ጓል 25 ዓመት መንእሰይ ብኻራ ተሃሪማ ከም ዝጸንሐቶም፣ ክሳብ ሽዑ ብህይወት ብምንባራ ድማ ሕክምናዊ ሓገዝ ክግበረላ ብቕልጡፍ ናብ ሕክምና ከም ዝተወስደት፣ ግን ኣብ ሕክምና ብዙሕ ከይጸንሐት ብሰንኪ እቲ ዝነበራ መውጋእቲ ህይወታ ከም ዝሰኣነት ተገሊጹ። ፖሊስ ድሕሪ ፍጻመ ብዙሕ ከይጸንሑ ነቲ ወዲ 35 ዓመት ኤርትራዊ መጻምድታ ኣብ ትሕቲ ቀይዲ ዘእተዉ ኮይኖም፣ ክሳብ ሕጂ ብዘሎ ሓበሬታ ከኣ እቲ ሓደጋ ብሰንኪ ዘይምስምማዕ ዝተፈጥረ ከም ዝነበረ ተሓቢሩ ኣሎ። ኣብ ካልእ NDR እትበሃል ጀርመናዊት ማዕከን ተጸብጺቡ ከም ዘሎ ከኣ፣ ጎረቤት ናይቶም መጻምድቲ ሰዓት 1 ናይ ድሕሪ ቀትሪ ደዊሉ ንፖሊስ ከም ዝሓበረ፣ ኣብቲ ሓበሬትኡ ከኣ እቶም መጻምድቲ ኣብ ዘይምርድዳእ ኣትዮም ክዛረቡ ይሰምዖም ከም ዝነበረ እዩ ሓቢሩ። ነዚ ጉዳይ ሕጂ ኣባላት ጉጅለ ምርመራ ቅትለት ሰብ ተቐቢሎም ሒዞሞ ከም ዘለዉ፣ ካብቲ እቲ ሓደጋ ዘጋጠመሉ ቦታ ከኣ ምስክር ዝኾኖም ኣልዒሎም ምህላዎም ተሓቢሩ ኣሎ። ሕቡራት መንግስታት ኣሜሪካ ነቲ ብኤምነስቲ ኢንተርናሽናል ዝቐረበ ሓይልታት ትግራይ ኣብ ክልል ኣምሓራ በደላት ፈጺሞም ኢሉ ዝኸስስ ጸብጻብ ኣመልኪታ፣ በቲ ተፈጺሙ ዝተባህለ በደላት ኣመና ተሻቒላ ከም ዘላ ሓቢራ። ሕቡራት መንግስታት ኣሜሪካ ኣብቲ ብመንገዲ ሚኒስትሪ ወጻኢ ጉዳያታ ጌራ ዘርጊሓቶ ዘላ ሓበሬታ፣ ምስ ህወሓት ርክብ ብዘለዎም ሓይልታት ተፈጺሙ ዝተባህለ በደላት ኣሻቒልዋ ምህላዉ፣ ሕጂ እውን ኩሎም ወገናት ግህሰት ሰብኣዊ መሰልን ጎነጽ ኣብ ልዕሊ ሲቪላውያንን ከም ዘብቅዕ ክገብሩ ንጽውዕ ክትብል እያ ጽሒፋ ዘላ። ኣብቲ መግለጺ ብተወሳኺ፣ ቀጻሊ ጸብጻባት ናይ በደላት ግድነት ምቁራጽ ዝቕጽል ዘሎ ወተሃደራዊ ጎነጽ እዩ ዘርኢ፣ ኣሜሪካ ከኣ እቲ ጎነጽ ክቋረጽ፣ ዘይተገደበ ሰብኣዊ ሓገዝ ክባጻሕ፣ ከምኡ ድማ ሰላማዊ ፍታሕ ነቲ ግጭት ክርከብ፣ ምስ ኩሎም ወገናት ርክባታ ትቕጽል ምህላዋ እዩ ገሊጹ ዘሎ። ከም ዝፍለጥ፣ ነዚ ብኤምነስቲ ኢንተርናሽናል ዝቐረበ ክሲ ብወገን ትግራይ ብመንገዲ ቤት ጽሕፈት ዝምድናታት ትግራይ መልሲ ተዋሂብሉ ዝነበረ ኮይኑ፣ ኣብቲ መልሲ ከኣ ነቲ ክሲ ብምንጻግ፣ ዝኾነ በደል ዝፈጸመ ኣባሎም እንድሕር ኣሎ ግና ኣብ ቅድሚ ሕጊ ከም ዘቕርቡ እዮም ሓቢሮም ነይሮም። እዚ ከምዚ ኢሉ እንከሎ ድማ፣ ዶክተር ደብረጽዮን ወያነ ፖለቲካውን ወተሃደራውን ሚዛን ቀርኒ ኣፍሪቃ ክቕየር ገይሩ እዩ ዝበለሉ መግለጺ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳቡ ዘርጊሑ ኣሎ። ኣብቲ ጽሑፍ ዶክተር ደብረጽዮን ቃል ብቓሉ፣ ድልዱል ሰራውር ህዝቢ ትግራይ ዝሰረቱ ወያነና ኣብ ከይዲ ቃልሱ ብዘጋጥምዎ ፈተንቲ መድረኻት ብቐሊሉ ክሕለኽን ክቑርጠምን ኣይከኣለን ጥራሕ ዘይኮነስ፣ ብኣማኢት ኣሽሓት ዝቑጸር ገዚፍ ሰራዊት ምስ ማእለያ ዘይብሉ ኣጽዋራቱ ብሓያል ጽንዓትን ብሄራዊ ንሕን ደምሲሱ፣ ፖለቲካውን ወተሃደራውን ሚዛን ዞባ ቀርኒ ኣፍሪቃ እውን ክቕየር ገይሩ እዩ። ኣብዚ መድረኽ እውን ቅያ ጅግንነትን ጽንዓትን ህዝቢ ትግራይ ማእለያ ብዘይብሎም ውሽጣውን ግዳማውን ሓይልታት እኳ እንተተፈተነ፣ ንኹሎም ከበድቲ መድረኻት ብተኣምራታዊ ጽንዓትን ተጻዋርነትን ሰጊሩ ዳግም ሰዓራይነቱ እናረጋገጸ ይርከብ ክብል ጽሒፉ ኣሎ። እስላማዊ ዕጡቕ ጉጅለ ኣልሸባብ ኣብ 2021 ናይ 24 ሚልዮን ዶላር ዝዋግኡ ኣጽዋር ከም ዝዓደገ መቓድሾ ዝመደበሩ ሂራል ዝተባህለ ጉጅለ መጽናዕቲ ሓቢሩ። ብተወሳኺ እቲ ደጋፊ ናይቲ ኣልቃዒዳ ዝተባህለ ዓለም ለኻዊ ጉጅለ ግብረ ሽበራ ከም ዝኾነ ዝእመን ኣልሸባብ ዓመታዊ 180 ሚልዮን ዶላር ኣታዊ ከም ዝረክብ ተገሊጹ። እቲ ኣጽዋር ኣልሸባብ ካብ ቀረጽ ክሳብ ክሳራ ብዝብል ዝወጸ ጸብጻብ፣ እቲ ጉጅለ ኣጽዋር ንምርካብ ዝተፈላለዩ መንገድታት ከም ዝጥቀም ዝሓበረ ኮይኑ፣ ካብ ጸሊም ዕዳጋታት ውሽጢ ዓድን ከምኡ ድማ ኣጽዋር ካብ ወጻኢ ብፍላይ ድማ የመን ዓዲጎም ካብ ዝቕርብሉ ትካላት ከም ዝረክብን የረድእ። እቲ ጉጅለ ኣብዚ እዋን ንሰፊሕ ከባቢታት ሶማል ከም ዝቆጻጸር ዝሓበረ እዚ ጸብጻብ፣ ነቲ ህዝቢ ብምእማንን ብምግዳድን ክቕበልዎ ከም ዝገብር እዩ ኣፍሊጡ። ኣልሸባብ ኣጽዋር ዝረኽበሉ መንገዲ ደው ንምባል ወሽመጥ ዓደን ኣቢሎም ዝካየዱ ምንቅስቓስ ኣጽዋራት ምቁጽጻር ሓዊሱ፣ እቲ ጉጅለ ኣጽዋር ዝረኽበሎም መንገድታት ዝዓጹ ስጉምታት ክውሰዱ ኣለዎም እውን ኢሉ። ብእስላማዊ ሕጊ ዝመሓደር መንግስቲ ንምትካል ዝቃለስ ዘሎ ኣልሸባብ ኣብ ሶማል ብርክት ዝበሉ መጥቃዕትታት ብምፍጻም ብዙሓት ቀቲሉን ከቢድ ጉድኣት ኣብጺሑን እዩ። እቲ ጉጅለ ኣብ ኬንያ እውን ዝተፈላለየ መጥቃዕትታት ፈጺሙ ይፈልጥ እዩ። ኣባላት ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ኣሜሪካ ምስ ደቂ ተባዕትዮ ማዕረ ክፍሊት ክወሃበን ምስ ፌደሬሽን ኩዕሶ እግሪ ኣሜሪካ ኣብ ስምምዕ በጺሐን። ኣጥቃዒት ሃገራዊት ጋንታ ኣሜሪካ ኣሌክስ ሞርጋን ነቲ ስምምዕ ዓብዪ ስጉምቲ ንቕድሚት ክትብል እያ ገሊጻቶ። እተን ተጻወትቲ በዚ ስምምዕ 24 ሚልዮን ዶላር ክኽፈለን ኮይኑ፣ ፌደሬሽን ኩዕሶ እግሪ ኣሜሪካ ኣብ ዋንጫ ዓለም ሓዊሱ ኣብ ኩሎም ውድድራት ንናይ ደቂ ኣንስትዮን ደቂ ተባዕትዮን ሃገራውያን ጋንታታት ማዕረ ከም ዝኸፍሎም ቃል ኣትዩ ኣሎ። ኣብ መጋቢት 2019 እተን 28 ኣባላት ሃገራዊት ጋንታ ኣድልዎ ተፈጺምና ዝብል ክሲ ኣቕሪበን ነይረን እየን። ሞርጋን ነቲ ውሳነ ኣመልኪታ ትማሊ ንጉድ ሞርኒንግ ኣሜሪካ ኣብ ዝሃበቶ ቃል፣ ዘደንቕ መዓልቲ እዩ ኢላ ገሊጻቶ። ብተወሳኺ ሞርጋን ዋጋን ክብርን ከም ዝተውሃበን ከም ዝተሰምዓ ዝገለጸት ኮይና፣ እዚ ዓወት ናይ ጋንታና ወይ ስፖርተኛታት ደቂ ኣንስትዮ ጥራሕ ዘይኮነ፣ ናይ ኩለን ደቂ ኣንስትዮ ዓወት ከም ዝኾነ እየ ዝቖጽሮ እውን ኢላ ኣላ። ካልእ ኣባል እታ ጋንታ ሜጋን ራፒኖ ብተመሳሳሊ፣ እዚ ግዜ ኩዕሶ እግሪ ኣሜሪካ ናብ ጽቡቕ ዝተቐየረሉ ግዜ ገይራ ከም እትዝክሮ ተዛሪባ። ሃገራዊት ጋንታ ኩዕሶ እግሪ ደቂ ኣንስትዮ ኣሜሪካ ኣብ 2019 ዋንጫ ዓለም ደቂ ኣንስትዮ ዝወሰደት ኮይና፣ ኣብ ሓሙሽተ ናይ ኦሎምፒክ ውድድራት እውን ተዓዋቲት ኮይና እያ። ኣብ 2016 ሞርጋንን ራፒኖን ዝርከበን ሓሙሽተ ምኩራት ኣባላት እታ ሃገራዊት ጋንታ ኣብ ክፍሊት ኣድልዎ ይፍጸመን ከም ዘሎ ዝገልጽ ክሲ ናብ ፌደሬሽን ኩዕሶ እግሪ ኣሜሪካ ኣቕሪበን ነይረን እየን። ኣብ 2020 ዘቕረብኦ ናይ 66 ሚልዮን ዶላር ካሕሳ ክወሃበን ዝገልጽ ክሲ እውን ቤት ፍርዲ ውዱቕ ገይርዎ ነይሩ እዩ። ትማሊ ሰሉስ ግና ፌደሬሽን ኩዕሶ እግርን ሃገራዊት ጋንታ ደቂ ኣንስትዮን ኣብ ዝሃብዎ ሓበራዊ መግለጺ፣ ብማዕረ ክፍሊት ከም ዝተሰማምዑን ንነዊሕ እዋን ዝጸንሐ ምስሕሓብ ከም ዝተፈትሐን ኣፍሊጦም ኣለዉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።